ከመይ ቀኒኹም ዝኸበርኩም ሰማዕቲ? እዚ ጀትሩስ ኢንተርቴይንመንት እዩ። ኣብ ዝሓለፈ ቀዳም መበል ሻድሻይ ክፋል ዛንታ ሳሮን ተኸታቲልና ምንባርና ዝዝከር ኮይኑ፣ ንሎሚ ቀዳም ድማ መበል ሻውዓይ ክፋል ሒዘ ተመሊሰኩም ኣለኹ። ክቡራት ሰማዕቲ፣ ዛንታ ሳሮን ኣበይ እያ በጺሓ ነይራ? ሳሮን ካብ ገዝኣ ወጺኣ ናብ ቤተ ክርስቲያን ምስ ከደት፣ ምስ ሓንቲ ዓባይ ሰበይቲ ከም ዝተላለየትን እተን ኣደ ድማ ኣደ ክኾንኣ ምዃነን ቃል ከም ዝኣተዋላ ርኢና ነይርና። ሳሮን በቲ ዝረኸበቶ ሓይሊ ዝህብ ናይተን ኣደ ቃላት ዝተጸናንዐት ትመስል። መበል ሻውዓይ ክፋል ዛንታ ሳሮን እስከ ሓቢርና ንከታተል። ሜሪ ሓፍተይ፣ ኣቤት ዛሬ፣ ክሓተኪ እንደ ደልየ፣ ሕተትኒ እስኪ። እዚ ብብዝሒ ዝድውለለይ ዘሎ ወዲ ከይደ ብኣካል እንተረኸብክዎ ከመይ ይመስለኪ? ንመን ኣቲ? ነዚ ትርኩስ ዲኺ እንዲ? እንዲ? ውሽጠይስ ርኸበዮ ርኸበዮ ይብለኒ ኣሎ። ደሓን ከም ድላይኪ። ግን ዝኾነ ይኹን ነገር ከይተዕልልዮ። ዝኾነ ናትኪ ምስጢር እንተነጊርክዮ ብሓንሳብ ኣብዛ ከተማ ክዝርዝራ እዩ። ትፈልጡ ዲኹም? ንሱ ኣይፈልጦን እየ። እቶም ምስኡ ዝነበሩ ጃምዑ ግን ጽቡቅ ገይረ እየ ዝፈልጦም። ኩሉ ብዛዕባ ክራጅ ገይሮም ነዛ ከተማ ክዝርዝሩላ ድሕር ዘይብሉ ሰባት እዮም። ዓርኮም እንተኾይኑ ድማ ከምኦም እዩ ማለት እዩ። ደሓን፣ ሓንቲ ግዜ እሞ ክረኽቦ፣ ጽቡቅ ገይረ ድማ ክመዝኖ እየ። ሳሪ፣ ጥንቅቕ በሊ። በጃኺ ኣብ ኣወዳት ገርሂ ኣይትኹኒ። ዝኾነ ይኹን ወዲ ሸኺሉ ክሃድም እምበሪ ክውድእ ዝኽእል ሰብ የብሎምን እዞም መትሮሳት፣ እነግረኪ ኣለኹ። በጃኺ ገርሂ ትኹኒ። ጸገም የለን፣ ደሓን ውሽጠይ ርኸብዮ ይብለኒ ስለ ዘሎ ንግድን ክረኽቦ ደልየ ኣለኹ። ሕራይ፣ ጸገም የለን። ደሓን ሕጂ እሞ ንዕናይ ብሓንሳብ ንመሳሕ፣ ብኡ ጌርኪ ሽዑ ንዑ ትረኽብዮ። ይመስለክን? ሕራይ ሜሪ። ሳሮን ካብ ቤተ ክርስቲያን ምጽእ ኢላ ከይበልዐት ከይሰተየት ደቂሳ ጸኒሓ፣ ሰዓት 4 ናይ ምሸት ካብ ዓራታ ተሲኣ ናብ ሳሎን ምስ ከደት፣ ሜሪ ኣብ ቲቪ ጌም ክትጻወት ምስ ጸንሐታ እያ ምስኣ ኮፍ ኢላ ብዛዕባ ኣዶናይ ዝሓሰበቶ ሓሳብ ኣካፊላታ። ሜሪ እውን ኣብ ሓሳባ ክትሰማማዕ ጥራይ እዩ ምርጫ ነይርዋ። ኩነታት ሳሮን ቀስ እንዳበለ ከቢድ ምዃኑ ይርድኣ ስለ ዝነበረ፣ ዝኾነ ጸቕጢ ክትገብረላ ትደሊ ኣይነበረትን። ከም ስምምዐን ድማ ብሓንሳብ ተመሲሐን ክዳውንተን ቀያይረን ናብቲ ዝሓሰብኦ ሬስቶራንት ተበገሳ። ሳውዝ ፖይንት ሞል ዝበሃል ቦታ፣ ግራንድ ሃብ ዝበሃል ብኤርትራውያን ዝውነን ኣዝዩ ጽቡቕ ቦታ ኣሎ። እዚ ሬስቶራንት እዚ ብኣዋልድ ናይ ካምፓላ ኣዝዩ ዝተፈተወ ክኸውን ከሎ፣ ብዙሓት መንእሰያት ዝእከብሉ ብሉጽ ሬስቶራንት ኤንድ ካፌ እዩ። ሜሪ ድማ ቀጻሊ ኣብቲ ቦታ ከይዳ ተመሲሓ ዝበለጸ ናይቲ ገዛ ኬክ ኣዚዛ ንገዝኣ ትምለስ። እዚ ሓደ ካብቲ ልሙድ ንጥፈታታ ጌራቶ ስለ ዝነበረት እያ ንሳሮን ናብቲ ቦታ ሒዛታ ከይዳ። ኣብቲ ሬስቶራንት ኣትየን ድማ ደስ ዝበለን መግቢ ኣዚዘን ክልቲኤን ጽቡቕ ገይረን በልዓ። ሳሮን እውን ካምፓላ ካብ ትመጽእ ንፈለማ ግዜ ተረጋጊኣ መግቢ ዝተማቒራ ትበልዕ ነይራ። በሊዐን ምስ ወድኣ ድማ ዝስተ ኣዚዘን ከም ዝተባህልኦ ናብ ኣዶናይ ክድውላ ነይርወን። ሜሪ ባዕላ ሞባይል ኣውጺኣ ናብታ ረቢሻታ ዝቐነየት ቁጽሪ ናይ ኣዶናይ ኣትያ ደወለት። ክህወጽ ግዲ ጸኒሑ ኣዶናይ ክልተ ግዜ እውን ከይጸውዐት እዩ ተቐቢልዋ። ሃሎ፣ ሃሎ፣ ኣዶናይ ዲኻ? እወ ኣነ። ሳሮን ክትረኽበካ ደልያ ኣላ። ሞባይላ ናብ ሳሮን ኣሕለፈታ። ሳሮን ነታ ሞባይል ተቐቢላ ኣብ እዝና ጸጊዓታ። ዘረባ ግን ቀልጢፋ ኣይጀመረትን። ነቲ ዝርብሻ ዝነበረ ትንፋስ ክትቆጻጸር ገለ ሰከንድ ተጸበየት። ድምጺ ሳሮን ዝደንጎዮ ኣዶናይ ድማ ባዕሉ ሃሎ ክብል ከም ዘለዎ ፈሊጡ። ሃሎ ሳሪ፣ ትሰምዕኒ ኣለኺ? መልሲ የለን። ስቕ እያ ኢላ። ትንፋሳ ግን ይስማዕ ነይሩ። ኣዶናይ ንትንፋሳ ሰሚዑ ኣዝያ ፈሪሓ ተሰኪፋ ከም ዘላ ግዲ ተረዲእዎ። ሳሪ፣ ክትስከፍኒ ትኽእሊ ኢኺ። ከም ሰብ እውን ሕውስቲ ዘይኮንኪ ክትኮኒ ትኽእሊ ኢኺ። እመንኒ፣ ኣነ ተጓዳኢ ወዲ ኣይኮንኩን። ኣነ ምስኪን ሰብ እየ። ኣብ ሓደ ጣውላ ኣብ ፊተይ ኮንኪ ንቓላተይ ክትሰምዒ ዕድል እንተሂብክኒ፣ ቀልጢፍኪ ብዛዕባይ ክትፈልጢ ኢኺ። ኣነ ብስራሕ ጥራይ እየ ዝግደስ። ኣብ ሓንጎለይ ዝጸሓፍክዋ ሓንቲ ጓል ነይራ። እታ ጓል ድማ ኣብታ ንዓኺ ዝተላለኹላ ምሸት ኣብ ፊተይ ምስ ረኣኽዋ እየ ከይደ ተላለያ። ካብታ ሰዓት እቲኣ ድማ ብዛዕባኣ ጥራይ እየ ዝሓስብ ዘለኹ። እዛ ጓል እዚኣ እስኺ ኢኺ ሳሪ። በጃኺ ክትረኽብኒ ፍቓደኛ ኩኒ። ኣዶናይ ተረር ኣቢሉ ከእምንዋ ዝኽእሉ ቃላት ልኢኹ። ሳሮን ግን ልክዕ ከም መቓልሕ ኮይኖም እቶም ድጋም ቃላት ኣብ እዝና ክዘንብዋ እንከለዉ ዳርጋ ልባ ኣጥፊኣ እያ ትሰምዕ ነይራ። ነቲ ትሰምዖ ዝነበረት ቃላት መጀመርታ ምስ ብርሃነ ክትላለ እንከላ ዝዘነባ ቃላት ነይሩ። ዋላ እቲ ድምጺ ናይ ብርሃነ እዩ ዝመስል። ገለ ሶል ረኺባ። ኣብ መንጎ ደም ዘንብዓ ብርሃነን ኣብ መንጎ እቲ ዝዛረብ ዝነበረ ኣዶናይን ፍልልይ ክትረክብ ኣይከኣለትን። ሓደ ዓይነት ድምጺ፣ ሓደ ዓይነት ቃላት። እዚ ንልባ ክፍትኖ እንከሎ ግን ድማ ብዛዕባ ብርሃነ ይሓስብ ስለ ዘለኹ እየ እምበር እቲ ሓቂ ንሱ ኣይኮነን ኢላ ባዕላ ኣመኻንያ ብውሑዳት ቃላት ኣበይ ክትመጾ ከም እትኽእል ሓተተቶ። ኣዶናይ ብታሕጓስ፣ ሕጂ ኣብ ዝኾነ ቦታ ክመጸኪ ይኽእል እየ፣ በጃኺ ዘለኽዮ ቦታ ሓብርኒ። ደሓን፣ ዘለኻዮ ቦታ ጥራይ ንገረና እሞኒ ሎኬሽን ተሰዲድካልና ባዕልና ክንመጽእ ኢና። ቴሌፎን ዓጽያታ። ሞባይል ንሜሪ ሂባታ። ኣብ ጣውላ ዝነበረት ካፕችኖ ዝተረፈ ትሕዝቶኣ ጭልጥ ኣበለቶ። እንታይ ኢልኪ? ዘለዎ ቦታ ኣብ ናትኪ ዋትስኣፕ ክሰደልና እንድዩ፣ ብሓንሳብ ክንከዶ ኢና። ይኸዶ እባ በሊ። ምሳይ ትኸዲ እንዲኺ ሜሪ? ዋ፣ ኣነ ፋራ ድየ? ኣብ መንጎኹም እንታይ ዘእቱ ኣለኒ? ምሳይ ደሓን ኮፍ ትብሊ? ኖ፣ በይንኺ ስምዕዮ። ከብጽሓኪ ተደሊኺ ከብጽሓኪ ይኽእል እየ። ምስ ወዳእኺ ድማ ትጽውዕኒ ይመጸኪ። That's it። ሜሪ መልእኽቲ ናይ ኣዶናይ ናብ ዋትስኣባ ምስ መጻ በቲ ዝሰደደለን ሎኬሽን ተሓቢረን ናብቲ ንሱ ዘለዎ ቦታ ተበገሳ። ሳሪ፣ ኣቤት፣ ኣይትጥምትንን እንዲኺ ደኣ? ካብ ትመጽእ ክሳብ ሕጂ እኮ ድኒንኪ ኢኺ ዘለኺ። ብሓቂ በል። ኣይርዳእክን ኣሎ። ሓንሳብ እሞ ክሳድኪ ትኸብልዮ። ክሳብ ዝለምደካ ክትጽመመኒ ኢኻ ኣዶናይ። ሓፋር ዲኺ? ሓፋር ድየ? እንድዒ፣ ንስኺ ኢኺ ትነግርኒ። ብዝኾነ ዝጽላእ ባህሪ ኣይኮነን፣ ግን ድማ ድፍረተይ ትፈታተንኒ ስለ ዘለኽስ ቁሩብ ንገጸይ ጥምት ኣብልኒ። ኣይሓፍርን እየ ኢለ ዝሓስብ ዝነበርኩስ ዝደነነ ርእስኺ ድሂሉኒ ብሓቂ። ስለምንታይ ኢኻ ብዙሕ ግዜ ደዊልካለይ ኣይተረድኣንን። ንምንታይ ከም ዝደለኻኒ ክትነግረኒ ትኽእል? ደሓን፣ ሓንሳብ እሞ ትኺል ክጠምትኒ። ኖ፣ እንታይ ከም ዝደለኻኒ ንገረኒ ክሰምዓካ እየ። ኣዶናይ ነታ ካብ ትመጽእ ክሳዳ ኣድኒና ኮፍ ኢላ ዝነበረት ሳሮን ሓንሳብ እኮ ንገጹ ክትጥምት እሞ ፍኹስ ኢልዎ ክዕልል ሕቶ ኣቕሪብላ። ሳሮን ንሱ ብዝበላ እምበር ንሳ ደኒና ዘላ ይመስላ ኣይነበረን። ድሕሪ እቲ ዘጋጠማ ጸገም ኩሉ ርእሰ ተኣማንነታ ፈሪሱ፣ ንዝኾነ ሰብ ትኽ ኢላ ምጥማት ገበን ኮይኑ ይስምዓ ነይሩ። እዚ ድማ ነቲ ከቢድ ሳዕቤን ዘለዎ መጻኢ ህይወታ ከቢድ ስክፍታ እዩ ነይሩ። ኣዶናይ ትኽ ምባል ምስ ኣበየቶ፣ ባዕሉ መንከሳ ሒዙ ሓፍ ኣበላ። ዓይነይ ጠምትኒ ሳሮን። ደሓን ፈንወኒ እሞ ባዕለይ ትኽ ኢለ ክጥምተካ እየ። እንተ ፈቒድክለይ ሓቂ ክዛረብ፣ ሓቂ ማለተይ ሕጂ ዝስምዓኪ ንዘሎ ስምዒት ማለተይ። ኣረ ተዛረብ ክሰምዓካ እየ። ርእስኺ ምቕናዕ ኣብዩ ዘሎ ሓፋር ስለ ዝኾንኪ ዘይኮነስ፣ ገለ ነገር ኣሎ ጸቕጢ ዝገብረልኪ። እንታይ? ናይ ምንታይ ጸቕጢ? ሃንደበት ርእሳ ኣቕኒዓ ንመንነት እቲ ወዲ ክትፈልጥ የዕንታ ኣፍጢጣ ጠመተቶ። ሳሮን ገለ ነገር ኣለኪ ምስ በላ እያ ሰንቢዳ። ከመይ ገይሩኸ ከምኡ ኢልዋ? ኩሉ ዘላቶ ይፈልጦ እዩ ማለት እዩ ኣሰንቢድዋ። ሃንደበት ርእሳ ኣቕኒዓ ኣፍጢጣ ዝጠመተቶ ድማ ንኣዶናይ ከቢድ ስንባደ ፈጠረሉ። ኢዳ፣ ሕማቕ ተዛሪበ ድየ ሳሮነይ? ንስኻ መን ኢኻ ክትነግረኒ ትኽእል ዶ? ኣነ ደኣ ኣዶናይ። ንዓይ ክትረክብ መን ኢሉ ኢኹካ? ዘይፈለጥኩኻ ከይመስለካ። ሓቂ ተዛረብ። ለካ እንዶ ክትርብሸኒ ቀኒኻ? ዋ፣ ሳሮን ተረጋግኢ እባ። እንታይ ደኣ ሃንደበት? ገዛይ ክኸይድ ኣለኒ ሕጂ። እዋ ሳሮን፣ ንስኻ እንታይ ዕላማኻ ጽቡቅ ገይረ ፈሊጠካ ኣለኹ። ንዓይ ክተጽንዕ ዝተለኣኽካ ሰብ ኢኻ ሓቀይ? እታ ደኒና ብድፍረት ክትርኢ ተጸጊማ ዝጸንሐት ምስኪን ትመስል ዝነበረት ሳሮን ንኣዶናይ ሙሉእ ብሙሉእ እያ ተቐይራቶ። የዕንታ ፈጢጡ ናብ ገጹ ቀሪባ ንኸናፍራ በስናና ነኺሳ እያ ትሕንሕነሉ ነይራ። ሓንሳብ እሞ ርግእ በሊ ሳሪ። ኣነ መን ምዃነይ ክነግረኪ ይኽእል እየ። ሕራይ መን ኢኻ ንገረኒ። ይርዳእኒ ብብዙሓት ኣወዳት ተሃሲኺ ክትኮኒ ትኽእሊ ኢኺ። ናተይ ግምት እውን ንሱ እዩ ጸኒሑ። ሕጂ ግን ሳሪ ህይወትኪ መወዳእታ ክረክብ እዩ። ኣብ ፊትኪ ዘለኹ ሰብ ሓቀኛ ሰብ፣ ንሓቀኛ ህይወት ዝደሊ ሰብ እምበር ንዓኺ ንምብዳል ዝመጻኹ ሰብ ኣይኮንኩን። እዚ ናይ ልበይ ሓቂ ምዃኑ በታ ሕጂ ብህይወት ዘየላ ወላዲተይ ክምሕለልኪ ኢድኪ እሞ ሃብኒ። ስጋ ማማ፣ ኣነ ንዓኺ ክብድል ዝመጻኹ ሰብ ኣይኮንኩን። ንዓኺ እንተበዲለኪ፣ ዝኾነ ኣብ ህይወትኪ ሃስያ እውን እንተፈጢረ፣ የዕጽምቲ ማማ ኣብ ዓራተይ ተተኺሉ ንዘለኣለም ድቃስ ይኽልኣኒ እብለኪ ኣለኹ። ሓንቲ ካባኺ ዝደልያ ግን፣ እዚ ኣብ ውሽጥኺ ዘጨንቐኪ ዘሎ ነገር ሓንቲ እውን ትኹን ከይሓባእኺ ንገርኒ። ኣነ እቲ ዝበለጽኩ ሰብ ክኾነልኪ እየ። እመንኒ ሳሬ። ኣዶናይ ኩሉ ንዓኣ ክእምን ይኽእል እዩ ዝበሎ መሓላታት ሰሪሑ፣ ኢዳ ሒዙ ጠቒዑ ምሒልላ እዩ። ሳሮን ሕጂ ትሓይሽ። በታ ዝፈትዋ ወላዲተይ ኢሉ ካብ ምምሓል፣ የዕጽምቲ ናይ ኣዲኡ ናብ ዓራቱ ክትከል ንዘለኣለም እውን ድቃስ ክስእን ዝምነ ሰብ ክህሉ ስለ ዘይክእል ብቓላቱ እምን ኣቢላቶ። በቃ እቲ ኣብ ቅድሚኣ ዝነበረ ሰብ ርኸብዮ ኢሉ እውን ውሽጣ ይርብሻ ስለ ዝነበረ ንዓኣ ከረጋግእ ካብ ኣምላኽ ዝተለኣኸ ሰብ ምዃኑ ኣመነት። ሕጂ እንታይ ኢኻ ክዕለካ ትደሊ ንገረኒ። ግልጺ ኮንኪ ክትቀርብኒ፣ ኣብ ውሽጥኺ ዝርብሸኪ ዘሎ ከበድቲ ጸገማት ድማ ክትነግርኒ ምደለኹ። ኣብ ውሽጠይ ጸገም ከም ዘሎ ከመይ ጌርካ ፈሊጥካ ንስኻ? ዘይርግእቲ ኢኺ። ኣብ ገጽኪ ርቡሽ መንፈስ ይንበብ ኣሎ ሳሮን። ዝኾነ ነገር ኣሎ ዘጨንቐኪ። ክሳብ ክንድኡ ድየ ተነቢበ? ሓቂ ዘረባ ከቢድ ኣይኮነን፣ ግን ዘጓነፈኒ ጸገም ከም ዘሎ ክሓብኣልካ ኣይደልን እየ። እሞ ንገርኒ፣ እንድሕር ካብ ውሽጢ ኣውጺእኽዮ እኮ ክፈኽሰኪ ዝኽእል። ኦኬ፣ ኦኬ፣ ቁርብተይ ግን ዕድል ሃበኒ። ደሓን፣ ደሓን፣ መታን ንዓኺ ክፈኽሰኪ ኣነ ዘየዕልለኪ። ሓራይ እንታይ ኢኻ ክተዕልለኒ? ኩሉ ሰብ ይንኣስ ይዕበ ነናቱ ጸገም ከም ዘለዎ ትፈልጢ ኢኺ ምሽ? ወይ ይፈልጥ እየ። ኣነ ድማ ገለ ዘሕለፍክዎም ፈተነታት ናይ ህይወተይ ከዕልለኪ እየ። ብሓቂ? ሓራይ ደስ ይብለኒ። ከምዚ ትርእይኒ ዘለኺ ወዲ 35 ዓመት መንእሰይ እየ ዘለኹ። ጨጉረይ እንተዘይበርሐ ንእሽተይ ከይመስለኪ ኢለ። ኣነ ይሕስወክን እየ ሳሮነይ። ምኽንያቱ ነዊሕ ግዜ ምሳይ ክትህልው ስለ ዝደሊ። ብዙሓት ኣፍቀርቲ እየን ነይረናኒ። ብዙሓት ክብል እንከለኹ ብቑጽሪ ክነግረኪ ማለተይ ከይጋነን ሰለስተ በጺሐ እየ። እተን ክልተ ባዕለን እየን ገዲፈናኒ። እታ ሓንቲ ድማ ኣነ እየ ገዲፈያ። ክልተ ግዜ ተበዲለ፣ ሓንቲ ግዜ ድማ በዲለ ማለት እዩ። ሕነ ፈዲኻ ማለት ድዩ ነታ ሓንቲ በዲልካያ? ኖ፣ ከምኡ ኣይኮነን። እታ ሳልሰይቲ እውን ንሳ እያ በዲላትኒ። ግን ሰለስቲኤን በዲለናኒ ክብል እቲ ዛንታ ክምቅር ስለ ዘይክእል እየ ከምኡ ኢለኪ። ዛንታ ክምቅር ኢልካ ሓሲኻ ትዛረብ ኣለኻ? ሓንሳብ እሞ ሕዝኒ። እተን ክልተ ኣነ ኣብ ርጉእ ህይወት ስለ ዘይነበርኩ ግዜ ኣይህበንን፣ ፍቕረይ እውን ኣይገልጸለንን ነይረ። ክምርዓዋ ደልየን እውን ንመርዓ ድሉው ኣይነበርኩን። ድሕሪ እዚ ንዓይ ገዲፈን ዝሕሸን ህይወት መሪጸን። ኣብቲ ግዜ እቲ በደል ዝመስለኒ ዝነበረ ሎሚ ግን ምርጫ ምዃኑ ክኣምን ጀሚረ ኣለኹ። ሓቀን እየን። ካብ ግዜአን ምሳይ ምጥፋእ እቲ ዝሕሸን ምርጫ ምውሳደን ክሳብ ሎማዓንቲ ደስ ዝብለኒ። ከይትግረሚ ጽቡቕ ህይወት እዩ ዘለወን። ሓራይ እታ ሓንቲ ኸ? ኣዝየ እየ ዘፍቅራ ነይረ። ሓንቲ ግዜ እምነት ሰሪቓትኒ። ሓቂ ዘረባ ይቕሬታ ኢላ ተኸሓሒስና ንኹሉ ነገር ረሲዕናዮ ክንነብር ኢና ተሰማሚዕና ነይርና። ኣነ ግን ክርስዖ ኣይከኣልኩን። በቲ ሓንቲ ጌጋኣ ክጎድኣን ከበሳጭዋን ጀሚረ። በዚ ምኽንያት ድማ ንስኻ ክትሓድገለይ ኣይትኽእልን ኢኻ፣ ከምዚ ኢለ እንዳተባሳጨኹ ኸኣ ክነብር ኣይደልን ኢላ ገዲፋትኒ። እዋእ፣ እሞ ንስኻ ይቕሬታ ሓቲተትካ ከላ ስለምንታይ ብጌጋኣ ንኹሉ ግዜ ትጎድኣ ነይርካ? እዚኣ ዋላ ኣነ መልሲ ረኸብኩለን። ብባህሪ ግን ሓዳግ ኣይኮንኩን መስለኒ። እዚ ጌጋ እዩ። ሓንሳብ ተሓዲግካላ ብድሕሪኡ ክትዝክሮ እውን ኣይነበረካን። ክትዝክሮ ስለ ዝደለኻን ስለ ዘይደለኻን ግን ኣይዝከርን ማለት ኣይኮነን ሳሪ። በቃ ዝኣመንካዮ ሰብ ክጠልመካ ጥራይ ዘይብሉ። ሕጂ ሎሚ ምስ ተራኸብና ኩሉ ናይ ውሽጠይ ከይሓባእኹ የዕልለኪ ኣለኹ። እቲ ናተይ ጸገም ከምቲ ኣነ ንሰባት ዝኾነሎም ንሶም ድማ ከምኡ ክኾኑለይ ስለ ዝደሊ እየ መስለኒ። ብዝኾነ ዝሕስወኒ ሰብ ኣይፈቱን እየ። ብሓቂ ጽቡቕ ባህሪ ኣለካ ኣዶናይ። እዚ ናተይ ሕሉፍ እዩ ሳሪ። ናትኪ ሕሉፍ እኮ ኣይብለክን እንዴ። ፍቓደኛ እንተኾንኪ ግን ውሑድ ብዛዕባኺ ክፈልጥ ምደለኹ። ሳሮን ካብ ክተዕልል ስቕታ ክሕሻይ ሕጂ እውን ከምኡ ዝመረጸት ክትመስል ደኒና ስቕ በለት። ካብ ሓስያ በቲ ንሱ ዘይፈትዎ ባህሪ ክትላለዮ ብገለ ክፋሉ ደስ ኢልዋ ስለ ዝነበረ ሽዑ ዝገበረት ጌራ ዝኾነ ከይዕለለቶ ክትከይድ እሞ ካልእ ግዜ ሓሲባ ኣውሪዳ ኣደይባ ገለ ክፋል ካብ ህይወታ ክተዕልሎ ዝወሰነት ትመስል። ዘጋጠማ ህይወት ኩሉ ነገር ዘርዚራ ክትነግሮ ግን ካብቲ ሜሪ ዝበለታ ተበጊሳ ድፍረት ኣይነበራን። ኣዶናይ ፍቓደኛ እንተኾንካ ኣነ ካልእ ግዜ ከዕልለካ ሎማዓንቲ ግደፈኒ። ደሓን ኩሉ ኣይበልኩኽን እኮ፣ ግን ብዛዕባኽስ ቁሩብ ተየላልየኒ። ሃራይ ኣነ ሳሮን እዩ ሽመይ። ኣብ ኣስመራ እየ ዓብየ። ካብ ኣስመራ ድማ ተኺለ ናብዚ ዓዲ መጽየ። ካብ ኣፋ ምስ ወጸት ብኻ ትተርፈኒ ኢላ ሳሮን። ውዒሉ ሓዲሩ ርክቦም ተማዕቢሉ እዛ ዝሓሰወታ ብዙሕ ዋጋ ክተኽፍላ እያ። ኣብ ሱዳን እየ ነይረ፣ ብኸምዚ ገይረ እየ መጽየ ዝብሉ ኩላቶም ናታ ሕሉፍ ብዙሕ ሕቶታት ከለዓዕሉላ ስለ ዝኽእሉ እዮም። ምኽንያቱ ንሳ ኣብ ሱዳን ነይራ እሞ ከምዚ ነይራ ኣብ ዘላ ዝብል ዘረባ እንተ ደኣ ነፊሱ ብርሃነ እውን ይደልያ ስለ ዝነበረ ብቐጥታ ክረኽባ እዩ። ስለዚ ካብ ኤርትራ መጽየ ትብል ቃል ጥራይ እያ ተዋጽኣ። ብዛዕባ ስራሕና ግን ኣየዕለልናን። ትሰርሒ ዲኺ? ኣነ ኣይሰርሕን እየ። ከምዚ ዝኾነ ስራሕ እንተረኺብካለይ ግን ክሰርሕ እኽእል እየ። ካብ ዝመጽእ ኸ እኮ ክልተ ሰሙን ጥራይ እየ ገይረ ዘለኹ። ጸገም የለን። ኣነ ኣብዚ ዓዲ ናተይ ስራሕ ስለ ዘለኒ እንተ ደኣ ፈቲኽዮ ምሳይ ክትሰርሒ ትኽእሊ ኢኺ። ኦ ቴንክ ዩ፣ ብጣዕሚ እየ ዘመስግነካ። ደሓን ጸገም የለን። ንስኺ ድልውቲ ኣለኹ ኣብ ዝበልክዮ ግዜ ስራሕ ክትጅምሪ ትኽእሊ ኢኺ። ብልቢ እየ ዘመስግነካ። ኣብዚ ዓዲ ነዊሕ ኣይገበርኩን ክገርመኪ። ኣብ ሱዳን ግን ዳርጋ 10 ዓመት ተቐሚጠ እየ። እዋ እሞ ነዊሕ ጌርካ ኢኻ ኣብ ስደት። እወ ነዊሕ እዩ። ኣብኡ ምስ ሓወይ ቢዝነስ ጌርና ብዙሕ ስራሕ ንሰርሕ ኔርና። ደሓር ግን ኣይተሰማማዕናን። ሓወይ ነቲ ኩሉ ዝሰራሕናዮ ክወስዶ ስለ ዝደለየ ንዓይ ጥራይ ኢደይ ሰኪኩኒ። ካብ ሱዳን ካብ ዝመጽእ ድማ 3 ዓመት ገይረ ኣለኹ። ብዝኾነ እቲ ናቱ ግፍዒ እውን ንዓይ ኣይሃሰየንን። ኣብዚ ዓዲ ጽቡቕ ትካል እየ ከፊተ ዘለኹ። ኦይ ሕማቕ ኣጋጢሙኩም። ሳሮን ካብዚ ንላዕሊ ክትሓትት ኣይደለየትን። ምኽንያቱ ሱዳን 10 ዓመት ገይረ ምስ በላ ጥራይ ሰንቢዳ ልባ እውን ምሉቕ ኢላ እያ። ኣብቲ ስራሕ ክትጅምሪ ኢኺ ዝበላ እውን ንሳ ተሓጒሳ ጸኒሓ ክትጅምር ከም ዘይብላ ደምዲማ እያ። ኣብ ሓደ ካብ ሱዳን ዝመጸ ዝዋንኡ ሰብ ኣብኡ ስራሕ ተቖጺራ ክትሰርሕ እንድሕር ኮይና ናይ ግድን ንዕኡ ኣብ ሱዳን ዝፈልጥዎ ሰባት ክመጹ እዮም። ካብቶም ካብ ሱዳን ዝመጹ ሰባት ድማ ንብርሃነ ዝፈልጦ ወይ ድማ ንዓኣ ዝፈልጡ ክጸንሑ እዮም። እዚ ንዓኣ ከቢድ ሓደጋ ዘምጽእ እዩ። ዋላ እውን ኣብቲ ከባቢ ክትረአ ኣይደለየትን። ምስቲ ኣብ ቅድሚኣ ኮይኑ ገለ ክፋል ካብ ጸገማታ ከራግፈላ ተዳልየ ኣለኹ ዝበላ ሰብ ግን ቀጻሊ ክትራኸብ ከም ዘለዋ ኣብ ውሽጣ ወሲና እያ። ኣብዛ ሰዓት እዚኣ በቃ ይኣኽለኒ ኢላ ንገዛኣ ክትከይድ ስለ ዝነበራ ድማ ናብ ሜሪ ከደውላ ቴሌፎን ክህባ ሓተተቶ። ክቡራት ሰማዕቲ፣ መበል ሻውዓይ ክፋል ዛንታ ሳሮን ኣብዚ ተዛዚማ ኣላ። ኣብ ዝመጽእ ዘሎ ቀዳም ድማ መበል ሻምናይ ክፋል ዛንታ ሳሮን ሒዘልኩም ክምለስ እየ። ክሳብ ሽዕኡ ኣብ ዘለናዮ ሰላምን ጥዕናን።